ጊዜ ዋይ ጊዜ ጥዕና ሀበለይ ጊዜ ከመዓልኪ አቤት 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 አምላኽ የመልክትኪ ንኽንደ ያጓብስ ተዳልውሎኺ ንኽንደይ ጀጋኑ ተሳቕይሎኺ ንኽንደይ መንእሰይ ተሳቕይሎኺ ሓሶት እንተበልክ ስዋ ሓቂ ብለኪ ንኽንደይ መንእሰይ ተሳቕይሎኺ ሓሶት እንተበልክ ስዋ ሓቂ ብለኪ ጊዜ ዋይ ጊዜ አማንም ተበልክ ስስክ ኸሓስኒ በጃኽንዶ ጊዜ ኣይተሳቕይኒ ሎም እዚያ ኣቕለኒ ርእሰይ ከይዞረኒ ዘይሓልፍቶ ኾይኑ ቁርፁ ንገርኒ ካብ ዘለኹ ወፂ ሞቶ የሃበኒ ናይ ንበይ ክዛረብ ጊዜ ፍቐድለይ ኣነ ክንደይ ጊዜ ከምዚ ለምንባረይ ስዋ ኽንታ ዓመት ኮይኑ ዝስርሐይ ስዋ ኽንቀጠነ ኮይኑ ዝሓዳረይ ጊዜ ዋይ ጊዜ ኣብ ገዛ ያንጊሀ ስራሕ ከም ዘሎኒ ትዘውር ይውዕል ስራሕ ከም ዘሎኒ ትዘውር ይውዕል ክሳብ ዝደኽመኒ ንገዛ ይምለስ ምሳሕ ከም ዘሎኒ ኣብ ጥራይ ከብደየ ድቃስ ይወስደኒ ወዮ ርጉም ጥምየት የበራብረኒ ክዘውር የምዚ ክሳዕ ዝዓርበኒ ንምሸቱ ሓደ ዓርከ ይረኽበኒ ኣብ ጥራይ ከብደየ መስተ የስትየኒ ወዮ ዘይበጽሖ ሰካራም ይብለኒ ጊዜ ዋይ ጊዜ እንተበልኩ ዓርከይ ሕጅስ የኣኽለኒ ኣብ ጥራይ ከብደየ ብዙሕ ከይጐድኣኒ እኽሊ ዘይለኸፍኩ ስጋኻ ዓርከኒ ገንዘብ ውን ሃበኒ ድራር ክኾነኒ ተበልኩ ኣብ ሽዑ በፂሑ ዓርከይ ጠልመኒ
جزيك جزيك جزيك.